بسم الله الرحمن الرحيم. الحمد لله رب العالمين. وصلى الله على نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን፣ መን እዮም ኣብ ረመዳን ከፍጥሩ ዝፍቀደሎም? ቀዳማይ፣ ገያሻይን ሕማም ዘለዎ ሰብ። فمن كان منكم مريضا أو على سفر فعدة من أيام أخر. ካልኣይ፣ ሰበይቲ እንድሕር ናይ ደቂ ኣንስትዮ ናይ ወርሒ እንድሕር መጺዋ ወይ ድማ እንድሕር ሓራስ ኮይና። ሳልሳይ፣ ጥንስትን ተጥቡብ ቆልዓን እንድሕር ደቅና ከይህሰዩ እንድሕር ይብላ ኮይነን ከፍጥራ ይኽእላ እየን። ራብዓይ ድማ العاجز عن الصيام፣ ክጸውም ኣይክእልን እዩ። ኣብ ዕብየት ስለ ዝበጽሐ፣ ኣሪጉ፣ ብጣዕሚ ኣሪጉ ወይ ኣሪጋ ክጾሙ ኣይክእሉን እዮም። ወይ ድማ እቲ ሕማም ዘለዎ ሰብ፣ እቲ ሕማም ፈውሲ የብሉን፣ ክሓዊ ኣይክእልን እዩ፣ ወክጸውም ኣይክእልን እዩ ዝበሃል ኮይኑ፣ እዚኦም ከፍጥሩ ይኽእሉ እዮም ንብለኩም። بارك الله فيكم.